ኣድየን ህይወትን ግራትን ኮብኪብካ ትምርስ መትከልን ትዕግስትን ከምቲ ብእኽሊ ብዓውዲ ስርናይን ክርዳድን ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሱ ከም ወርቂ ብሓዊ ዝኹላዕ መሊሱ ፈተነያ ዓለም ካብ ጻጻት ደረታ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብዝን ናብትን ዘለ ትስዕሮያ ዓለም ዕርፉ ንዘስፈለ ኣብቲ ቃድራ ግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ክንደይ ሰባት ከለዉ ኣካላዊ ጥዕና ጥራይ ዝውንኑ፣ ውሽጦምን ተግባራቶምን ስርሖምን ግን ባዶ። ኣብቲ ሓፈሻዊ ሓሳብ ተሰማሚዓ ኣላ ንበል። ኣብቲ ንሕና መዲብናዮ ዘለና ሓሳብከ ትሰማማዕ ዶ መስለካ? ንዓባይ ትበል። ስለምንታይ ሓቂ ትጸልእ? ኣነ ንይምሰል ኣይዛረበካን እየ። እቲ ሓቂ ክነግረካ እየ። ደጊምካ ተዛረባ በቃ። እንታይ ደኣ እሞ? ይፈትወኪ እዩ በላ። ብጀካኺ ንኻልእ ዝጥምታ የዒንቲ የብሉን በላ። ነቲ ደገፍ ኣይትጽላእዮ። ኣነ እኮ ነቲ ደገፍ ኣይኮንኩን ጸሊኤ ዘለኹ። እንታይ ደኣ? እንታይ ትብል ወደይ ያኺ? ወሓውቦኻ ሽወያ ይፈልጥ? በዓል ይፈልጥ? ይፈልጥ ይኾን እምበር ከመይ ኢሉ ክጠፍኦ እሞ እዚ ነገር እዚ? ንስኻ ንዓና ጽላልና ኢኻ። ተበለጽቲ ደኣ ከይትብለና እምበር፣ ወላ እናተሳቐኻ እኳ ክትህልወልና ንደሊ። እንታይ እሞ ክንገብር? ኩሉ ጾር እንዶ ናባኺ ኮይኑ። ትሕንቅቕሉ ዝግባኣኪ ግዜ ጾር ናይ ስድራ ቤት ለጢጥኪ እዛ ጓለይ። ደሓን ወይ ኣነ ጓለይ። ከምኡ ይትበል። ንስኻ ጥራይ ኣብ ርእሲ ሕማምካ ኣይትጨነቕ። ተጨኒቐ ሳበይ ክበጽሕ ኢለ። ኣጆኻ ባባይ። ኣነ ንኹሉ ጾር ክስከሞ እየ። ንዓኹም ምዃንካ ይሰኒ። ኣቲ ብርኽቲ ጓለይ፣ ነብስኺ ደኣ ትውጽዖ ኣለኺ እምበሪ፣ ንሕና እንታይ ዶ ጎዲሉና እዩ? ፈጣሪ ከኣ ማእገርኪ የጽንዓዮ፣ ዕድመን ጥዕናን ይሃብኪ፣ ሓሳብ ልብኺ የስምረልኪ እምበሪ፣ ንዓና ደኣ ክንዲ ሽሕ ኮይንኪ እንዲኺ ትኣልይና ዘለኺ። ኣኽቢርክና፣ ዘኽብረኪ ደኣ ንኸም እምበሪ። ኣሜን። ከምኡ ኢልካ ጥራይ ምርቐኒ ባባይ። ንዓኻ ከም ዘይደለኻያ ግን ኣነጺረ ፈሊጠ ኣላ ምሽ? ንዓይ ዝደለኹዋ ክመስላ ክእል እዩ። ግን ሃፍታም ዘይምዃነይ ከኣ ትርእየኒ ኣላ። እሂ ብኸመይ? እንታይ እሞ? ማኪና የብለይ። ብእግረይ ክኸይድ እንዳረኣየትኒ ንሱ ጥራይ ከማን እኹል። መኪና መግለጺ ሃብታም ሰብ እያ። ኤማ፣ ደኻ ደኣ የዝረፍ ማኪና ጥዑይ እግሪ ከማን ደይብሉ። እንታይ ኮይኑ? ሙሉእ መዓልቲ ካብ ጫፍ ናብ ጫፍ ብእግሩ ደርገፍ ክብል እንዳወዓለሲ ከመይ ገይሩ እዩ ጥዑይ እግሪ ክህልዎ ኢልካ ትሓስብ? ኣነ እንታይ ኢለ መሲልካ? ኩሉ ሽግርን ጸገምን ሓላፋይ እዩ። ኣብ ሽግር ኮንካ ካልእ ሽግር ምውሳኽ እዩ ተደራቢ ሽግር ዝኾን እምበር፣ ዘይስገር፣ ነበረ ነበረ ዘይከውን ጸገም ፈጺሙ የለን። ጽቡቕ ኣለኻ መብራህቱ ሓወይ። ግን ከኣ ጸገም ይደቑሰካ እዩ በጃኻ ኢለካ። ኣንታ ሃኒ፣ ጸገም ተኾዲምካ ስቕ እንተኢልካ ደኣ ደቑሰካ እውን። ጸገም እኳ ካብ ሽግሩ ክገላገል፣ ክወጽእ፣ ፋሕተርተር ንዘይብል ሰብ መመሊሱ እዩ ዝደቑሶ። ኣነ ኸኣ ኣብ ህልው ግን ከኣ ክፍታሕ ዝኽእል፣ እንታይ ክፍታሕ ደኣ፣ ክቕንጠጥ ዝኽእል ኢና ንዛረብ ዘለና እብለኪ ኣለኹ። ከምቲ ፈጣሪ ዝኸበደኩም ዘበለ ናባይ ኣራግፎ ዝበለ፣ ኣብዛ ነገር ከኣ ኣነ ኩሉ ዝኸበደኪ ባዕለይ ከራግፈልኪ እየ። ኣነ ካባኺ ዝደልያ ሓንቲ ነገር እያ። ንሳ ኸኣ ሕራይ ትብል ቃል። ዘረባ መቸም ንገደፍካ የብልካን። ነጊረካ እኮ እያ። ሃህ እኮ ኢላ። ኣንታ ወዲ፣ ንዓኣ ደሃበ ግርማን ጽባቐን እኮ ተው። ውድእቲ እኮ እያ። እሞ ኸኣ ብዘይ ዝኾነ መመላኽዒ። ኣታ እዘን ገሊኤን ደኣ እቲ ገጸን ብደኮሬሽን ይነድድ። ልክዕ ከምዚ እንዳ ጠሓኒት ዝወዓለት ሰበይቲ መዓት ሓሩጭ ኣብ ገጸን ደፋዲፈን። ፎእ! ኣታ ናይዚኣ ቆርበት እኳ እንትርፎ ማይ ካልእ ኣይፈልጥን እዩ። ከም ናይዚኣ ቆርበት ውሕደካ ትናፍቖ እኮ ኢኻ። ባህርያዊ ጽባቐ ዝበሃል እኮ ከምኡ እዩ። ሓቂ ሓይሽ ኣርሴማ እውን ጽብቕቲ እንድያ። እወ፣ ግን እዚኣ ተዓጽፋ ተዓጻጽፋ። ሓደ ካብሬታ እያ። ካልኣይ እቲ መልክዓ ጨው ኣለዎ። ሳልሳይ ከም ዝበልኩኻ እቲ ገጻ ይናፈቕ እዩ፣ ተናፋቒ ገጽ እዩ ዘለዋ። ራብዓይ ኣታ ኣኽለካ፣ ኣኽለካ እባ። ልዋም፣ እንታይ ክንዚ ሰብ እዚ ክንድዚ ቀብጠርጠር ተብልዮ? እንታይ ክንድዚ ክብረት ትህብዮ? መሓሪ፣ ኣነ ንሱን እኮ መዓልታዊ 8 ሰዓት ንራኸብ መሳርሕቲ ምዃንና እባ ኣብ ግምት እትዎ። እንተኾንኩን ከሞ? ክንታፋነን ግቡእ ኣይኮነን። ብግቡእሲ ከረድኦ ኣለኒ። ምኽንያቱ ኣብ ስራሕ ብምርድዳእ እምበር ብዓይኒ ጽልኢ ክንጠማመት ጽቡቕ ኣይኮነን። ሓንሳብ ተዛሪብክዮ እንዲኺ። እሞ ኣይቀበጸን። ዋእ፣ ንሱ ተዘይቀበጸ ንስኺ ተቕብጽዮ። ምዃን ከመይ ገይረ ከቐብጽ? ዘየቕብጽ ኣቀራርባ እንዲኺ ተቕርብዮ ዘለኺ። ዋእ፣ መሓሪ። እወ፣ ሓንሳብ ኣይከውን እዩ ምስ በልክዮ እኮ ብድሕሪኡ ዘራኽብ ኣይነበረኩምን። ንስኺ ግን ምእንታን ከተረድእዮ ኢልኪስ ሆቴል ሒዝክዮ ኬድኪ። ሆቴል እሞ ኣይትበል፣ ኣብ ሳቫና እኮ ኢና ኔርና። ሳቫና እሞ እንታይ ድዩ? ሆቴል ዶ ኣይኮነን፣ እንዳ ጠሓኒት ድዩ? ሳቫና ዋላ ዓቢ ሆቴል ይኹን ደኣ እምበር፣ ምስ ሰባት ብኽብሪ ሻሂ ትሰትየሉን ተዕልለሉን ቦታ እኮ እዩ። እሞ እንታይ? ብኽብሪ ክትዕልሊ ስለ ዝደለኺ ኬድኪ? ዮሃና። ተሊዳ ሓፍተይ። ጥራዝ እንድየ ደኣ ወዲኤ። ኪዲ እሞ ካብ እንዳ ኣቦይ መረሳ ውሰዲ። ድሓር ኣነ ባዕለይ ክህቦም እየ። ናይ ፕሮጀክት ከኣ ኣዋጽኡ ተባሂልና ኣለና። ገዚእኹም ኣምጽኡ ጥራዝ። ሰልዲ ባዕለይ ክህበኪ እየ ዳሕራይ። ሕራይ። ሄሎ ኣርሱ። ሃኒ፣ ደሓን ዶ? ደሓን ዶ? ከመይ ጸኒሕኪ? ጽቡቕ። ኣቲኺ ዶ ገዛ? እወ፣ ሕጂ ኣትየ። በቃ ደሓን፣ ደሃይኪ ክገብር ኢለ እየ። ከመይ እሞ ነይሩ? ደሓን እዩ። ተስፋ ዘለዎ ነገር ድዩ? ኣርሱየ፣ ጽባሕ ክመጽእ እንድየ፣ ጽቡቕ ጌርና ንዕልል። ሕራይ ሃኒ መዓረይ፣ ኣነ ኸኣስ ከመይ ኮን ነይሩ ይኸውን ኢለ እንዴ። ቁም ነገር ዘለዎ ዶ ይመስል? ኣርሱ፣ ኣስፊሕና ምዕላል ሕሸና። ሕራይ፣ ሕራይ፣ ሕራይ። ባባ ተኽለ ኸ ደሓን ድዮም? ባባ ደሓን እዩ። ኣሎ ከማን ምሳይ። ባባ፣ ኣርሴማ ሰላም ትብለካ ኣላ። ኣርሴማ ጓለይ፣ እዛ ብርኽቲ ሃበ እስከ ክረኽባ። ኣርሱየ በል ባባ ክረኽበኪ ደልዩ ኣሎ። ሕራይ ሃብኒ። ኣሎ ኣርሴማ ጓለይ። ሄሎ ባባ ተኽለ። ኣንቲ ቅብእቲ፣ ከመይ ኣለኺ? እመስገን ደሓን እየ። ይሕሸኩም ኣሎ ዶ? ኣምላኽ መስገን ደሓን ኢና። ጽቡቕ ጽቡቕ። ኣጆኹም፣ ጥዕና ኸኣ በብቑሩብ እዩ። እወ እወ። ደሓር ከኣ ነዛ ጓለይ ጽቡቕ ጌርኩም ሒዝኩማ ከም ዝጥዕም ዲኹም ትገብሩኒ ዘለኹም? ኦይ፣ ተውሳኽና። ንሕና ደኣ እንታይ ጌርናላ? ንሳ ግን ንፍዕቲ እያ። ንፍዕትን ለባምን ኢኹም ወሊድኩም። እወ፣ ምንፋዕ ደኣ ንፍዕቲ እንድያ። ኣብ ርእሲኡ ኸኣ ንዓኻትኩም ብሩኻትን ለባማትን ረኺባ። እዛ ጓለይ፣ ኣምላኽ ደኣ ትሕዝቶኹም ከየጉደለ ብርኹባትኩምን ብሕፉራትኩምን ንበሩ እምበሪ፣ ኣነ ብኣኹም ሕጉስ እየ። ኣብዛ ዓራተይ ኮይነ ክምርቐኩም እየ ዝውዕልን ዝሓድርን። እንታይ ጌርናልኩም? ካብዚ ንላዕሊ ደኣ ኣመና እኳ በዚሑ። በዚሑ። ተኾነ ኸኣ ፈጣሪ ነቲ ዝህብ እዩ መሊሱ በረከቱ ዘጣጥሓሉ። በረኸትኩም ጥራይ መመሊሱ ይወስኸልኩም። ኣሜን፣ ኣሜን፣ ኣሜን። ንኤልኪ እዛ ጓለይ፣ ንዮና ጓለይ ኣኽቢሮም ንዓና ዘኽብሩ ንኽቡራትኩም ንበሩ እየ ዝብል ዘለኹ። ሰብ ደይ ብስርሑን ብጠባዩን እዩ ዝኸብር። ዮሃና ኸኣ ክብርቲ እያ። እንተኽበርናያ ኸኣ ግቡእና እዩ። ክብረት ሰብ ምፍላጥ ቀሊል መዓስ ኮይኑ፣ ክቡር እኳ እዩ ንሰብ ደኽብር። ነዊሕ ግዜ ዳ ሒዘ ክኾቲ። ሓራይ በሉ ባባ ተኽለ። ቻው። ቻው በሊ እዛ ጓለይ። ጽኑዕ ርገጺ። ለምለም ሸኻ ኩኒ። ኣሜን፣ ኣሜን፣ ኣሜን። ኣርሱየ፣ ቻው በሊ። ባባ ኸኣ ክፈትወኪ መዓት እንድዩ። እውይ፣ ባባ ተኽለ እኮ ንበይኖም እዮም። ዘረባኦምሲ ክጥዕም ብሩኽ። ምርቓ ንምርቓ ጥራሕ። ደይ ሳላ ምርቖም ኢና ንነብር ዘለና። ናይ ብሓቂ። ሳላ ምርቖም እውን። ብሩኽ ወላድስ ኣበይ ይርከብ ጓለይ? ሓቅኺ። ብሩኽ ወላዲ ተረካቢ ኣይኮነን። ቻው በሊ፣ ጽባሕ ክመጽእ እየ። ሓራይ መዓረይ፣ ቻው። ሓራይ ቻው። ሃብ ኣባ ተሓጒስካ ዶ? ተሓጒሰ ተበርኩ። እዛ ማርያም ዝኾነት ቆልዓ። ናይ ብሓቂ ማርያም እያ። ፍልይቲ እያ በቃ። እግዚኣብሔር ሂብዋ። እሞ ቡን ዶ ገብረልካ ሕጂ? ጥዕምቲ ቡን ከፍልሓልካ እየ። እንታይ ድዩ መሲልካ ክብሪ ዓርከይ? ተጸጊዕካ ትነብር እንተ ደኣ ኣለኻ ኾንካ፣ ጽቡቕ ዘለኻ እዩ ዝመስለካ። ጥዑም ጥዑም እዩ ዝጥዕመካ። ከምዚ ስቕ ኢልካ ኢኻ ትቐጽል። ኖ፣ ኣነስ ነቲ ምስ ንሓመኹም ምህላው ገለ ጸሊእካ ከይትኸውን እየ። ምሽ ኣለካ ከምዚ ጸቕጢ ገለ ፈሪሕካ ከይትኸውን። ኣይኮንኩን። ምስኦም ትቕመጥ እንተ ደኣ ኣለኻ ኾንካ፣ ሓርኮትኮት ኣይትብልን ኢኻ። ሓርኮትኮት እንድሕር ዘይትብል ኣለኻ ኾንካ ኸኣ፣ ምዕባለ ዝበሃል የለን። ስለምንታይ እሞ ትሓርቂ? ደሓር ከኣ ሓሪቕካ ከለኻ ኣይዝረብን እዩ። ምኽንያቱ ሕርቃንን ስምዒትን ስለ ዘይፈላለ። ሓሪቕካ ትዛረብ እንተሊኻ ስምዒት ክትሕውስ ግድን እዩ። እሞ መትከል ርእሶም ርከሳ ገጥ ኣቢልካ ኢኻ ሒዝካ ዘለኻ በለኒ። ናይ ግድን ነብስኻ ኣሚንካ ደው እንተ ደኣ ዘይትብል ኣለኻ ኾንካ፣ ዝተጸጋዕካዮ እንተ ደኣ ፈሪስካ ኣብ ሓደ ክትቆም ኣይትኽእልን ኢኻ። ስለዚ ርእሰ ምርኮሳ ኸኣ ኣገዳሲ እዩ። ርእሰ ምርኮሳ ዝመስልዎ የለን። በቲ ሓደ ወገን ግን ሓቂ እያ። ትዕቢት እዩ። ኣይኮነን ኣንቲ ሳምሩ። ትዕቢት እምበር እንታይ ደኣ? ክበር ንበር እናተባህለ ዝኣቢ እንተ ደኣ ኮይኑ ደኣ እሞ እንታይ ክትብሊ ኢኺ? ትምክሕተኛ እዩ ብቻ ኢልኪ። ኣንቲ ሳምሩ፣ ዘይናትካ ኣይናትካን እዩ ዝብል እምነት ዘለዎ ሰብ እኮ ብዙሕ እዩ። ደሓር ከኣ ዝጽላእ ኣይኮነን። እዋ። እሞ እቲ ተኻርዮ ዘሎስ ናቱ ድዩ? ኦይ፣ ወላ ደኣ ናቱ ይኹን እምበር ይኸፍሎ ኣሎ እንድዩ ደሎ። ከፊልካ ትቕመጦ ኸኣ ክሳብ ኣብኣ ዘለኻ ናትካ እያ። ኣንቲ በጃኺ ኢለልኪ፣ ዋ። ዘይናትካ ኣይናትካን ዝብል እምነት ደኣ ሃልይዎ ኮይኑ፣ ካብቲ ተኻርይዎ ዘሎ እዚ ናህና ይቐርቦ። እቲ እኮ ኣይናቱን ጥራይ ዘይኮነስ፣ ናይ ዘይፈልጥዎን ዘይፈልጦምን ገንዘብ ጥራይ ዘራኽቦም ናይ ጓና እዩ። ብዝኾነ ደሓን። እንታይ ደሓን? ነብስኻ ክፍትና ደልዩ ይኸውን። እንታይ እሞ ክፍትና? ሳምሩ፣ ነብሱ ክኢሉ ክነብር እኮ እዩ ዝደሊ ዘሎ። ነዚ ከምዚ ዓይነት ሰብ ከኣ ኣጆኻ ጥራይ ክትብሎ። ኣነ ብወገነይ ኣይጸላእኩን። ኣነ ምስ ሰብ እዚ ክትረኣይ ኣይደልየክን እየ፣ ኣይደልየክን እየ። በቃ። ምሳኺ እየ ዝዛረብ ዘለኹ፣ ልዋም። ኣነ እውን እኮ ምስኡ ክረአ ኣይደልን እየ። እንተ ተረኣኹ እውን ንሕልናይ ዝወቅስ፣ ንኽብረተይ ዝትንክፍ ስጋብ ዘይኮነ ጸገም ዘለዎ ኣይመስለንን። ከመይ ጌርኪ ጸገም ዘለዎ ኣይመስለንን ትብልኒ? ኣነ ኣይደለኹን እናበልኩኺ? ኣይደለኹን። ኦህ። ዘረባይ ኣጽሊእኪ? ኣይበልኩን። እንታይ ደኣ መንቃዕሲ ተስተንፍሲ? ዋ። ኣታ ሕጂሲ ወላ እቲ ተናፍሳይ ዲኻ ክትዕቁኖ ደሊኻ? መበገሲ እቲ ዘይንቡር ኣተናፍሳኺ ስለ ዝተዓዘብኩ እምበር፣ ኣተናፍሳ ክዕቅነልኪ ስለ ዝደለኹ ኣይኮንኩን። ስማዕ መሓሪ፣ ንልዋም ልዋም ክትኮን ግደፋ። ልዋም ንዓኻ እምንቲ እያ። ኣይትልገቢ ዶ ኣይትቕረቢ ዶ ኣይትበለኒ። ኣነ ምስ ሰብ ዝኽራኸብ ግድን እዩ። ምኽንያቱ ኣብ ዝተፈላለየ ናይ ስራሕ ኣጋጣሚታት ክረአ እኽእል እየ። እሞ እዚ ሕጂ ዘዛርበና ዘሎ እኮ ብዛዕባ ስራሕ ኣይኮንኩም ተራኺብኩም። ብዛዕባ ስራሕ ዲኹም ተራኺብኩም? መልስለይ፣ ብዛዕባ ስራሕ ዲኹም ተራኺብኩም? በጃኻ ንድሕሪት ኣይትምለሰኒ። ብምንታይ ከም ዝተራኸብና እኮ ሓንሳብ ነጊረካ እየ። ልዕሊ ኩሉ ግን ንዓይ ከም ዘይእምንቲ ትቑጸረኒ። ይትረፍ ብኣኻ ብኻልእ ሰብ ከማን ዘይእምንቲ ክሕሰብን ክቑጸርን ኣይደልን እየ። ዋእ! ዘርኣይ ሓወይ፣ ከመይ ቀኒኹም? ደሓን ኢና። እቲ ቆልዓ ደኣ ሸጊሩና ንገብሮ ጠፊኡና እምበር ደሓን ኢና። ዋይ፣ እንታይ እዩ ዝግበሮ እዚ ቆልዓ ዝወደይ? ካን እምበር ምልባም ኣበይ? ካበይ ዝመጸ ልቢ እሞ ክልብም? ልቢ ዘይብሉ። ሕጂ ካብቲ ናቱ ንላዕሊ ናይ ክብሪ ጨኒቕኒ እየ መጺአ ዘለኹ። ናይ ክብሪ ወደይ? ናቱ ወ። ናይ ክብሪ ወደይ ደኣ እንታይ? ኣዚ ናይ ክብሪ ደኣ ከመይ ገይሩ እሞ ክጠፍኣኪ? ናይ ክብሪ ደኣ እንታይ ትብሊ? እቲ ምስ ኣማን ዘለዎም ነገር ከ? ሰብኣይ ዓቕሊ ኣጽብቡ። ያኸ ሓቂ እዩ። ካልእ ነገር ኣሎ እናበልካዮ፣ እንታይ ምዃኑ ክትነግሮ ትኣብዮ ከለኻ፣ ከመይ ገይሩ ስቕ ክብል ደሊኻ? ሳጅን ዓርከይ፣ ተነጊርናዮ ከኣ እሞ ኩላ ነገር ባዕባዕ ኣብላ። ያ፣ እዞ ንስኻ ኢኻ ተጋጊኻ። ብመሰረቱ ከምኡ ዘብል ኣይነበረካን ንስኻ ብቐደሙ። ኣዜብ፣ ክነግረኒ ዘይደለዮ ካልእ ምኽንያት ኣለዎ። እቲ ልቓሕ ጥራይ ኣይኮነን። ብጀካ እቲ ልቓሕ ምእባይ? እወ። ንዑ እሞ ከኣኒ ከም ቀሊል ነገር እዩ ወሲድዎ። እወ። እሞ ካልእ ደኣ እንታይ ኢና ክንብል? እንድዒ ከምዚ ኢልካ ኣይንበርን። ኣብ ካልእ ተተባጽሖ ሓቅኺ ኢኺ። እሞ ደሓን ንሓቶ። ኣጸቢቕና ንሓቶ። ምንጋር ኣብኒ እንድየ ዝብለኪ ዘለኹ። እሞ እንታይ ደኣ እዩ ዝግበሮ? ኣዜብ፣ እታ መባኣሲቶም ምኽንያት ክንፈልጣ ኣለና። ሱር ከይሓዝካ ዝፍታሕ ጸገም የለን። ያ ክብሪ፣ መጻኢኻ ንስኻ ብሕጂ እዩ። ንመጻኢኻ ከኣኒ ንቕድሚት እንዳኸድካ ደኣ እምበር ድሕሪት እናተመለስካ ኣይኮንካን ትረኽቦ። ስለዚ ድሕሪት ምምላስ ግደፎ። ኣታ ጅምዕ ዓርከይ፣ ተግባራቱ ስለ ዘሕርቐካ እዩ እምበር ካልእ መዓስ ኮይኑ? ያ ክብሪ፣ ሕጂ ማማኻን ሓወቦኻን ዝሓርቅዎ ዘለዉ ይኸፍእ ያኸ። عليك الله خليه ግደፎ ያኸ። ብዝኾነ እዚ ቂም ወዲ ቂም ካብ ስድራ ቤት ክጠፍእ ጥራይ እዩ ዘለዎ። ሓቅኻ። ካብ ቂምን ባእስን እንትርፎ ሕማቕ እንታይ ጽቡቕ ነገር ኣሎ? ጸላኢና ቁስሉ ሕኸኽ። ዘርኣይ ሓወይ፣ ቁስልኻ ትሓክኽ እንተ ደኣ ኾንካ እኮ፣ እንትርፎ መመሊስካ ክትቆስል ኣይትሓውን ኢኻ። ቂምታ ከኣ ደይ ልክዕ ከምዚ በሰላ ቁስሊ እዩ። ከመይ ደኣ? ትንክፍ ተቢልካዮ በሻዕ ዝብል ቁስሊ እዩ። ንሕና ከኣ ዝሓዊ እምበር ዝቖስል ነገር ኣይንደልን ኢና። ንስኺ ብቐደምኪ ደላይት ሰላምን ፍቕርን እምበር ደላይት ባእስን ዕግርግርን ከም ዘይምዃንኪ እፈልጥ እየ። ስለዚ ከም ቀደምኪ እንተስ ገኒሕኪ ድዩ እንተስ ምዒድኪ እዚ ጉዳይ ክሃስስ ከም ዘለዎ ግበሪ። ኣነ እውን ዝከኣለኒ ዘበለ ክገብር እየ። ያ ክብሪ፣ ተጋግየ ዋላ ሓንቲ የብለይን እንዶ በሎ። እንታይ? ዋ፣ ጂሚ እንታይ ትዛረብ ኣለኻ? ዘይከውን? እንታይ ኮይኑ ዘይከውን? ዋ፣ ከመይ ገይሩ ክኸውን? ቀዳማይ ነገር ኣይኣምንን። ካልኣይ ነገር ከኣ ካብ ምንታይ ተበጊስካ ከምኡ ኢልካ ክብለኒ? ኣይብለካን እዩ። እንታይ ኮይኑ ዘይብለኒ? ይብለንን ፈረቓን እምበር። እዚ እኮ በሊሕ ዘመዛዝን ኣእምሮ ዘለዎ ሓሪፍ ዝኾነ ሰብኣይ እኮ እዩ። ካልኣይ ነገር ከኣ ዋላ ተጋግየ እሞ በሎ ኣነ ኣራኺቡ ይቕረ ክበሃለና ክደሊ። ጽቡቕ። ይቕረ ይቕረ ተባሂልኩም ከኣ ትወድኡ። ዋ፣ ጂሚ፣ ጽቡቕ ትብል ኣለኻ? ኣነ ንእሽተይ ስለ ዝኾንኩ እኮ ንዓይ እዮም ይቕረ ሕተቶ ክብሉኒ። እሞ እንታይ ኣለዎ? ዋ፣ ጂሚ፣ ደሓን ዲኻ ሎም መዓልቲ? እሞ እንታይ ኣለዎ ትብል ኣለኻ? ነዚ እዚ ዘይበሃል በደል ኣብ ልዕሌና ዝፈጸመ ሃምጎሊማ ዝኾነ ሰብሲ ኣነ ተደፊአ ይቕረ ክሓቶ? ተሞትኩ። ያ ክብሪ፣ ይቕረ ዝብል እኮ ለባም እዩ። ለባም ወተባዕ ከማን። ኣነ ኸኣ ኣብዚ ነገር እዚ ክልብም ኣይደልን እየ። ዓሻ ክኸውን ይሕሸኒ። ማለት ያኸ፣ እናፈለጥካ ለባም ክንስኻ ያኸ ክትዕሹ ደሊኻ? ይዓሹ። ኣብዚ ነገር እዚ እኮ ክልብም ኣይደልን እየ ይብለካ ኣለኹ ጂሚ። ወይ ከኣ ንሱ ንኹሉ ጌጋታቱ ኣሚኑ ይቕረ ዝሓትት ተኾይኑ ሓደ ነገር እዩ። ጌጋታቱ ኣሚኑ ማለት ከመይ? ንኹሉ ጌጋታቱ ኣሚኑ ማለት ደኣ ንኹሉ ነቲ ዝገበሮ በብሓደ ይቕረ ሓቶ። እሞ እዚኣ ክርቢት ተሸርጢጣ ማለት እንድዩ። እንድሕሪ ጌጋታቱ ኣሚኑ እኮ እዝን እዝን ጌርካ ክበሃል እዩ። ይበሃል እወ። እንታይ ደኣ ብሽፉኑ ድዩ ክኸውን ደሊኻ? ያ ክብሪ፣ ሳግላ ብላዕ ኣይትቕላዕ ዝበሃል ኣሎ። ጂሚ፣ በጃኻ ኢልናካ፣ እዚ ከምዚታት ነገር ንዓይ ኣይርድኣንን። ክርድኣካ ኣለዎ እምበር። ደሓር ከኣ ሰላም ድሕሪ ደሊኻ ክትቀላልዕ የብልካን። ከምታ ሳግላ ከይቀላዕካ ትበልዓ ማለት እዩ። ኣነ ሓንቲ ደስ ትብለኒ ምስላ ኣላ። ኣብ ጎቦ ዘሎ ንፋስ ይውሰዶ፣ ኣብ ሩባ ዘሎ ከኣኒ ውሕጅ ይውሰዶ ትብል ምስላ እያ። ኬፍ ኣለዋ። ሰላም እንድሕር ደሊኻ ከመይ እያ? ጂሚ፣ እዚ ትብሎ ዘለኻ ሰላም ኣርቲፊሻል እዩ። ንይምሰል። ክብሪ፣ እዚ ናይ ዓበይቲ ምስላ እኮ እዩ፣ ትቃወሞ ኣለኻ። ኣንታ ጂሚ፣ ርዳእካ ኣሎ ድዩ? እቲ ዘሕምም ዘሎ ነገር እኮ ገና ኣብ ውሽጥኻ እዩ ዘሎ። ገና እኮ ኣይተፈወሰን። ጽቡቕ። ይቕረ ከኣኒ ፈውሲ እዩ። የስ፣ ይቕሬታ ፈውሲ እዩ። ግን እቲ ዝበደለ ሰብ ንኹሉ ጌጋታቱ ኣሚኑ ይቕረ ክሓትት ከሎ እዩ ፈውሲ ዝኸውን። እዚ ንስኻ ንእሸኻ ይቕረ ሕተቶ ገለገለ ኣነ ይርዳእኒ። ፈጺሙ ክኸውን ኣይክእልን። ኣብቲ ደብዳበኡ ካብ ዝሓወቦይ ከይትስከፍ ገንዘብ ውሰድ ኢሉኪ። ብዙሕ ገንዘብ ምስኡ ነይርዎ ክኸውን ይኽእል። ዋይ፣ ብዙሕ እኳ እንድዒ። ግን ሓቢሮም ዝሰርሑ ስለ ዝነበሩስ ንስራሕ ዝንቀሳቐሰሉ ገንዘብ ምስኡ ነይሩ ኸውን። ብሓንሳብ እዮም ዝሰርሑ ነይሮም ዶ? እወ። ኣማን ኣብቲ ግዜ እቲ ጀማሪ ስለ ዝነበረስ ባባ ኸኣ እዩ ነዚ ስራሕ ኣተሓሒዝዎ። ባባ እዩ በጊስዎ ማለት እኮ እዩ። ሓቂ ሓይሽ ኣማን እውን ብቐደሙ በሊሕ። ብብልሑ ኣቦኻ ኣዝዩ እዩ ዝድነቕ ነይሩ። ከም ምብጋስ ግን፣ እወ፣ ኣብዚ ስራሕ እዚ ባባኻ የእትይዎ። ብባባ ተበጊሱ ናብዚ ደረጃ እዚ በጺሑ እንከሎ እዩ ኸኣ ንዓና ፈጺሙ ቁሊሕ ኢልና ዘይፈልጥ። ደሓን፣ ደሓን ኣንታ ክብሪ ወደይ፣ ከምኡ ይትበል። እንታይ ደሓን ደኣ ተኣዚበይ? ደሓን ደብል ድዩ እዚ? ጠላም። ጠላም እየ፣ ጠላም። እዋይ ባዕለይ ሓዊ ኣጉዲለ። ኣታ ጂሚ ዓርከይ፣ በዓል ማማ እኮ ካብ ናብ ሰብ ናብ መልኣኽ ዝቐርባ ብሩኻት። ሕጂ ንዓይ ከተእምንኒ እያ እዚ ኩሉ ትብሎ ዘላ እምበር፣ ፈጺሙ ክኸውን ዘይክእል ነገር። ካባይ ዝሓብኦ ኣይነበረን። ብግልጺ ኢና ንዘራረብ፣ ኣይንካወልን ኢና እናበለት እኮ። ማማ ነገር ስለ ዝጸልአት፣ ኣነ ምስ ሰብ ከይበኣስ ኢላ እያ እምበር፣ ሕሰቦ እሞ ባዕልኻ። ምስኡ ዝሰርሕ ነበር እሞ ድማ ባዕሉ ዘበገሶ ሰብሲ እንታይ ኮይኑ እዩ ገንዘብ ዘይህቦ? ያዞር ገንዘብ ሕማቕ እያ። ወላ ንዓኣ ከማን ምስ ኣይደቀሳን ነይሩ። ሕድገት ገይራትሉ በጃኻ ኢለካ። ሕድገት ዝበሃል እውን የለካ። ጽቡቕ። ሕድገት እኮ ጽቡቕ እዩ። ንስኻ እውን ሕድገት ትገብር ኣለካ። ካብ ወለዲ ክብርታት እዮም ክውረሱ ዘለዎም እያ ክብሪ። ወላሂ እብለካ ኣለኹ፣ ወላ ልዕሊ ገንዘብ ክብርታት ዘውርሱ ወለዲ ዘለዎ ሰብ ዕድለኛ እዩ። ወይ። ክንደይ ገንዘብ ምስኡ ከም ዝነበረኸ ነጊሩኪ ዶ? ወይ እዚአን ናይ ብርሃነ ሓወየን ኢሉ ሂብኪ? ኣንታ ክንደይ ዝኸውን እሞ ክነብሮም ኢሉ እዩ? ዋ። እቲ ዓቕሞም እኮ ኣዝዩ ንእሽቶ እዩ ነይሩ። ከመይ ጌርኪ ከምኡ ትብሊ? ፍሉጥ እንድዩ። እኹል ገንዘብ እንተዝነብሮ እኮ ኣብ ናብራና ምተራእየ ነይሩ። እዛ ኣዜበይስ ኩሉ ሻዕ ክትሽፍንሉ ክትነብሪ? እኹል መበገሲ ገንዘብ ተዘይነብሮም ነይሩ፣ ከመይ ገይሩ ኣብዚ ደረጃ እዚ ምበጽሐ? ንንፉዕ ሰብ እኮ ውሑድ መበገሲ እዩ ዝኣኽሎ። ንፉዕ እሞ ኣይትበልዮ፣ ከመይ ገይሩ እዩ ንፉዕ ዝኸውን? ኣይ ንፉዕ ስለ ዝኾነ እንድዩ ሃፍቲሙ ዘሎ ግዲ። ሕማቕ ዶ ሓልፈሉ እዩ? ንፉዕ ዝበሃል ሰብ ገንዘብ ዝእክብን ገንዘብ ዝገብርን ጥራሕ ኣይኮነን። ኣነ ንፉዕ ዝብሎ ሰብ ስድራ ቤቱ ዝሕግዝ፣ ጽጉማት ዝረድእ፣ ከባቢኡ ዝጥምት፣ ዘወሃህድ፣ ዘተሓቋቁፍ ሰብ እዩ ንፉዕ ዝበሃል። እዚ ግን ሓደ ጸገም ትኣቱ ኢኻ ወዲ፣ ባዕልኻ ሓደ ጸገም ትፈጥር ኢኻ። ሰራይ እየ ዝብለካ። እዞም ካብ ስድርኦም ርኢኻ ኣለኻ፣ ገንዘብ፣ ንብረት፣ ገዛ ዝወርሱ ርኣዮም ኢኻ። ዋላ ፍቕሪ ትረኽበሎምን ኢኻ። ንፈውሲ ማሕላ ርኢኻ ኣለኻ፣ ሓደ ክልተ ገዲፍካ ማለት እየ። ዝበዝሐ ንዓይ፣ ንዓይ፣ ንዓይ ጥራሕ እዮም። እቶም ካብ ስድርኦም ርኢኻ ኣለኻ፣ ፍቕሪ፣ ስኒት፣ ሕውነት ዝወርሱ ላኪን እቶም ስድራ ቤቶም ብህይወት እንከለዉን ብድሕሪኦምን ወላሂ እብለካ ኣለኹ ሰላም እዮም ዝነብሩ። ኣንታ ጂሚ ዓርከይ፣ ኣነ ደሞ ብዛዕባ ውርሻ እዛረብ ኣለኹ። እንታይ ዝውረስ ነገር ኣሎ ድዩ? ያ ክብሪ፣ ካብ ወለድና ክንወርሶ ዘለና እኮ ትምህርትን ስነ ምግባርን እዩ። እቲ ካሊእ ቀስ ኢልካ ተጥርዮ። እወ፣ ጽቡቕ እንዲኻ ኣለኻ ጂሚ ዓርከይ፣ ግን ግን፣ ግን ኣይትበል ኣታ ወዲ፣ እቲ ኣውራ ክውረስ ዘለዎ ክብርታት እያ። እንታይ ትኾን ኣለኻ? ኣንታ ንዓባ ተረድኣና። ያኸ ዘይተረዳእክዎ ነገር የለን ያኸ፣ ግደፎ በስ ያኸ። ኣርሱ፣ ቡን ዶ ክገብር? ደሓን ኣማን ምስ መጸ። ኣረ፣ በለ። ማማ ሓሳብ። ያ፣ ኣርሱ ሽኮር፣ ትማሊ ደኣ ከመይ ነይሩ? ትማሊ? ትማሊ ደኣ ካብዚ ምስ ወጻኹ ጸሂለ እየ ከይደዮ። ቁሩብ ከማን ደንጉየ። ከመይ እሞ ረኺብክዮ? ስለምንታይ እሞ ዝፈልጦ የብለይን ኢልክዮ ተኣዜበይ? እንታይ ደኣ ክብሎም ኣንታ ክብረይ? ገንዘብ ኣቦኡ በሊዑ ነብር ኣሎ። ብገንዘብና ሃብቲሙ ዝጠላም እዚ ከዳዕ ትብልዮ። ስመ ኣብ ወወልድ ወመንፈስ ቅዱስ። ኣታ ክብረይ? ኢ፣ ጠላም ዘይኮነ ሕጅስ። እንታይ ትስከፊ? እንታይ ዘፍርሕ ኣለኪ? ህኮትን ዕግርግርን ፈራሕ ወደይ። ክብሪ፣ እቲ ቀንዲ ክፍራሕ ዘለዎ እኮ ባእስን ጽልእን እዩ። ኣዜበይ፣ ጽልኢ ስለ ዝጸላእካዮ ኣይገድፈካ፣ ፍቕሪ ስለ ዝደለኻዮ ኣይመጸካ። ስለዚ ኩሉ ነገር ክትነግርዮ ነይሩኪ። ክብሪ፣ ኣፈይን እግረይን ኣኪበ ከለኹ እኳ ብሰንክኺ እናተባህለስ ንበዓል ነጎዳ ሓዊ ደብሶ ክገብሮ? ደሓን፣ ሕጂ እንደሞ ንዓይ ሕተተኒ። ክብሪ ወደይ፣ ንዓይ ትሰምዓኒ እንተ ደኣ ኾንካ፣ እዚ ነገር እዚ ኣየድልየካን እዩ። እንታይ እዩ ዘየድልየኒ? እቲ ገንዘብ ትብሎ ዘለኻ ኣየድልየካ፣ እቲ ባእስን ቂምን ኣየድልየካ። ኣንታ ክብሪ ወደይ፣ ብሰንኪ እዚ ነገር እዚ እኮ ድቅስ ዝሓድር ዝነበርኩ ድቃስ ሓሪምኒ። ኩልና ድቃስ ዘይንረክብ እንታይ ገበርናካ? ኣዜበይ፣ ሓቅኺ እንዲኺ። ኣነ እውን እኮ እዚ ትብልዮ ዘለኺ ተረዲኤ፣ ቃልኪ ከየዕብር ኢለ እየ ወላ ሓንቲ ዘየውጻእኩ እምበር፣ ባዕባዕ ምባል እኮ ኣይጠፍኣንን። እሞ ስለምንታይ ክዛረበሉ ዘይደሊ ነገር ኣለኒ ትብሎ? ክብሪ፣ ክዛረበሉ ዘይደሊ ነገር ኣለኒ ማለት እኮ ግዜኡ ስለ ዘይኣኸለ እምበር፣ ሓደ መዓልትስ ክትኩሶ እየ ማለት እዩ። ከምኡ እንድዩ እሞ ሕጅስ። ባባ ቅድሚ ብጅግንነት ምስውኡ ብሓባር ዝሰርሑ እንተ ነይሮም እኮ፣ እዚ ሕጂ ኣብዝን ኣብ ዓድን ዘሎ ትካላቱ ናይ ሓባር እዩ ክኸውን ነይርዎ። እዎ። እወ፣ እቲ መሰረታዊ ነገር እኮ እቲ መበገሲ እዩ። ባባ ብህይወት ተዝነብር ናይ በይኑ ምኾነ መስለኪ? ፈጺሙ ምኾነ። ለባምን ቁም ነገረኛ ምዃንን ዘይምዃንን እኳ ቀስ ኢልካ እዩ ዝፍለጥ። ግን እቲ ዝረኣ፣ ዓቢ ድዩ ንእሽተይ፣ ቀይሕ ድዩ ጸሊም፣ ነዊሕ ድዩ ሓጺር፣ ጽቡቕ ድዩ ክፉእ? እንታይ እንታይ ከይልኪ? የዕልለኒ እስኪ። እዋይ፣ እንታይ ደኣ ክብለኪ እየ ጓለይ? እንታይ ደኣ ዝን ኢልካኒ? ኣነ እኮ ክሕግዘኪ ስለ ዝደለኹ እየ እምበር፣ ብቐንዱ እኮ ንዓኺ እዩ ዝምልከት። ኖ፣ ኖ፣ ኣርሰይ ክነግረኪ ስለ ዘይደለኹ እየ ኣይኮንኩ። እንታይ ደኣ? ማለተይሲ ቁሩብ ዝጭበጥ ነገራት ስኢነ ኣለኹ። ኣቲ ዮሃና ሓፍተይ፣ እንታይ ዝጭበጥ ነገር ስኢነሉ ደኣ? ከመይ ከመይ ድዩ እቲ ሰብ? እቲ ሰብ ደኣ ቀዳማይ ነገር ባዕሉ እቲ ደላይ ኣይቀረበን። መን ደኣ? ዓርኩ እዩ። እቲ ዓርኩ ኸኣ ዋላ እኳ ናትኪ ሰናይን ጽቡቕን ነገር እዩ ዘገድሰኒ እንተበለ፣ ግን ደላይ ጽቡቕ ናቱ እዩ። ከመይ ከመይ እዩ? እስኪ ጽቡቕ ጌርካ ዕልለኒ። እዚ ደኣ እሞ እንተሃኒ ጾርኪ ዘራግፍ፣ ሓደራኺ ዘተግብር እኮ ኢኺ ክትረኽቢ። እዋ፣ ኣንታ መብራህቱ፣ ኣነ እኮ ብህሉው ጸገም እየ ዝዛረበካ ዘለኹ። ኣነ ኸኣ ኣብ ህሉው፣ ግን ከኣ ክፍታሕ ዝኽእል፣ እንታይ ክፍታሕ ደኣ? ክቕንጠጥ ዝኽእል ኢና ንዛረብ ዘለና እብለኪ ኣለኹ። ከምቲ ፈጣሪ ዝኸበደኩም ዘበለ ናባይ ኣራግፎ ዝበለ፣ ኣብዛ ነገር ከኣ ኣነ ኩሉ ዝኸበደኪ ባዕለይ ከራግፈልኪ እየ። ኣነ ካባኺ ዝደልያ ሓንቲ ነገር ኣላ። ንሳ ኸኣ ሕራይ ትብል ቃል። ንምንታይ ሕራይ ክብለካ ደሊኻ ዘለኻ? ሃኒ፣ ብዛዕባ እንታይ ኢና ክንዛረብ ውዒልና? እሞ መን እዩ? እንታይ ዓይነት ሰብ ምዃኑ እኮ ክፈልጦ ኣለና ኣነ ቅድም። ዓርኩ ዝልእኽ ደኣ ንሱ ኸ ተኾይኑ ብኣካል ዘይቀርበኪ? እንዴ? ንዓይስ ንሱ እንድዩ ገሪሙኒ ዘሎ። እቲ ዓርኩ ኸ ቅድሚ ሕጂ ትፈልጥዮ ነይርኪ ዲኺ? ኣታ ክብረይ፣ ናባይ ትመጽእ ከለኻስ ቁሩብ ዝኾን ብላ ሴናኻስ ኣውጽእ ኣቢልካዮ ዘይትመጽእ ኢኻ ወደይ። ጸሊእክዮ ዲኺ? ኖ፣ ምጽላእ ደይኮነስ፣ ግንሲ ናይ ስራሕ ክዳን ስለ ዝኾነ እምበር፣ ኣብ ቦታ ስራሕ ጥራሕ ክትክድኖ ኣለካ ማለት እየ። ኣነ ኸኣ ዝገርመክስ፣ ከም ብላሴን ተውፅኤስ ከምዚ ብኩራት ገለ ዝገብር ዘሎ ኮይኑ ይስምዓኒ። ናይ ምንታይ ብኩራት? ናይ ስራሕ ብኩራት። ወላ ብኣካላዊ ይሃሉ እኮ ኩሉ ግዜ ብመንፈሳዊ ክህሉ እየ ዝደሊ። ደስ እዩ ከዓ ዝብለኒ። እንታይ ዓይነት ዘረባ ኢኻ ትዛረብ ዘለኻ ወደይ? ናይ ብሓቂ እየ እኮ። ደይ ሕጂ ከማን ንራኸብ ስለ ዝበልክኒ እየ እምበር ካብ ስራሕ ወፂአስ ናብ ጋራጅ ናይ እንዳ ሓደ ዓርከይ ክኸይድ ኣለኒ ኢለ ክሓስብ ፀኒሐ። ኦኬ። እሞ ሓቅኻ እንዲኻ ደኣ ኮምብላይ እንድሕር ኣውፅዮስ ደብኮር ኮነ ይስምዓኒ ክትብል ኣብኪረካ ኣለኹ ምሽ? ድሓን ኣብኡ ምምሳይ ስለ ዝኾነስ ካብዚ ምስ ወዳእና ክኸይድ ይኽእል እየ። ሓንቲ ኣዝያ ዘሸገረቶ መኪና ኣላ ኮይና። ኖ ድሓን ንኺድ እምበር ኣነ ሒዘካ ኣለኹ መስለኒ። እምበር ሎማዓንቲ ብሓንሳብ ክነማስእ እየ መደብ ገይረ ነይረ። ኖ ኖ ኖ ድሓን እየ ወላ ሓንቲ። ዮሃና ሓፍተይ፣ እዚ ዝደልየኪ ዘሎ ሰብ ከምቲ እቲ ዘማጽኣሉ ዘሎ ዝበለኪ ሃብታም፣ ንዓኽን ንስድራኽን ዝኣሊ ክኸውን ይኽእል እንድዩ። ብኣካል ዘይምቕራቡ ግን ቁሩብ የሰክፈካ። ከመይ? እዚ ዘማጽኣልኪ ዘሎ ሰብ ንዓኺ ብቐረባ ዝፈልጥ መቕርብ ወይ ቤተሰብ ነይሩ ተዝኸውን ደሓን እዩ። ምኽንያቱ ደላይኻ፣ ፈታዊ ጽቡቕካ እዩ ዘማጽኣልካ። እዚ ግን ብቐረባ ንዑ እምበር ንዓኺ ይፈልጠክን እዩ። ስለዚ ኣምነልና ተባሂሉ ተላኢኹ ኣሎ ማለት እዩ። እወ። ኣነ እቲ ደላይ ጥዕና ዘይብሉ ከይከውን እየ ሰጊኤ ዘለኹ። ምስ ዝነፍስ ንፋስ ናብዝን ናብትን ዘለይ ትስዕሮ እያ ዓለም ዕርፉ ንዘስፈለይ ኣብቲ ቃድራ ግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። እንትእቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ፀሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋዕ ጸብሪ ጸቓጥ ዕርፊ ንቕሓት ሕልፊ ዕርፊኡ ቀስቲ ጉዕዞ ጻዕሪ ዕርፍኻ ጽንዕ ዕርፊ ሕድሪ ዕርፊኡ መፍትሕ ግድል ገድሊ ሰብ ምዃን ብሓሳብ ብግብሪ።